حياتي تومني مانيكي لومني حياتي تومني هو أبي يؤدكي أبي مربطكي كوي ماتكي إلهم حياتي تومني أفريكا ويتهاجر إريترا رس كتما أسمرا مال سينرا أبيو أدكي إلوم هاتي تومي ሰላም ስገዛይ ገዛኩም እዩ ኣሚቼ ሃፍትኩም ሎማዓት ተመሊሰ መፅአኩም ኣለኩ ዝመፃ ኩሉ ምክንያት ድማ ሓደ ሓደ ነገራት ክብል ስለዝደለኩ እዩ ንሱ ድማ ኣበባ ሃይሌ ክንሰማ ፀኒሕና ኣበባ ሃይሌ ሎም ማልቲ ካብ ትምህርቲ መፅእ ካብ ስራሕ መፅአ ማለት እዩ ቴሌቭዥን ናይ ቲቪ ኢሬ ናይ ቢንያም ግርማይ ኣቀባብላ እንዳረኣኩ ከለኩ ኣበባ ሓይለ ተደሪፋ ናተይ ብጣዕሚ ዝፈትዋ ደርፊ ማለት እዩ ሓቲቶምኒ መኒ ኪሎምኒ ትብል ማለት እዩ ብጣዕሚ ዝፈትዋ ንሳ ክሰምዕ ስለ ፀናሕኩ ኣብዚኣ ድማ ንኣኩም ድማ ክፈትወኩም ያሚቻፍትኩም ብጣዕሚ ዝፈትወኩም ክብሎ ዝደለኩ ሎም መዓልቲ ቢንያም ግርማይ ፅቡቅ ኣቀባብላ ተገይሩ ዝኩሉ ህዝቢ መዓልቲ ናፅነት ይመስል ብጣዕሚ ብድሙቕ ሓዋሁ ማለት እዩ ቀጠልያ ኮይና ምድሪ ተቀይራ በቃ ከምዚታት ክትርኢ ከለካ ድማ ኣብቲ ዓድካ እወይ ኣነ ኣብኡ ነይረ እንተዝከውን ኣብኡ ነይረ እንተዝከውን ይብል ኣነ መብዛሕትኡ ግዜ በዓልትና ፅነት ፌስቲቫላት ሳመር ዝበለስ ዝበልኡ ገለ ክርኢ ዕዳጋታት ክርኢ ገለ መለ ክርኢ ከምዚ ህዝቢ እክብ ኢሉ ክሕጎስ ክርኢ ከለኩስ ወይ ብካብኡ ኮይነየ ዝብል ኩሉ ግዜ ማለት እዩ ኩሉ ግዜ ከምኡ ስለ ዝብል ብጣዕሚ ሎም መዓልቲ ናፍቆተይ በርቲኡ ኣብዚኣ ድማ ንኣኩም ሓደ ሓደ ዘይብለኩም ኢለ ማለት እዩ ኣብቲ ኤርፖርት ቢንያም ክኣቱ ከሎ ድማ ሓንቲ ሰበይቲ እልልልልል ክብል ነራ ከምኡ ዓይነት እልልታ ኣይረኣኩናነ ከምዚ ተመሪፃ ድያ መፅያ ወይስ ብእልልታ ኢዱ ክእለታ ገለመለ ዝብል ሓሳብ መፅህኒ ነዚያ ከይሓለፍክዋ ከይጠቀስክዋ ከይሓልፍ ኢለ ስለዝገረመኒ ማለት እዩ ብዝኮነ ብጣዕሚ ደስ ዝብል ኤርትራ ሃገርና ድማ ከምዚ በቃ ብሓጎስ ጥራሕ ይግበረልና ብሓጎስ ጥራሕ ይግበረልና ሓጎስ ጥራሕ ድማ ዘይኮነ ኣብ ፀገማ ድማ ኩሉ ግዜ ንሕና ደቃ ስለዝኮና ምስኣ ኣለና ማለት እዩ ኣደይካ ንድሕር ክፍእቲ ኮይና እዚኣ ክፍእቲ ኣይትብልኒካ ኩሉ ግዜ ኣደይ ፅብቅቲ ኣደይ ከምዚ ኣደይ ሓላለ ኣደይ ከምዚ ኢካ ትብል ስለዚ ሃገርካ ድማ ለቀ ከምኡ ማለት እዩ ንኣይ ዝስምዓኒ ማለት እዩ ዋላ ክፉእ ኮይና ክፍእቲ ኣይትብላኒካ ማለት እዩ ዋላ ጠምያ ጠምያ ኣይትብልኒካ ዋላ ከምዚ ኢላስ ከምኡ ስለዝኣበና ንሕና ትስሚኢትና ማለት እዩ ግን ሙሉእ እልልታ ይግበረልና ኣነ ብጣዕሚ ተሓጒሴ ቢንያም ግርማይ ኣብዚኣ ድማ ኣነ ኣለኒ ግሪንጀርሲ ከም ትፈልጥዎ እዚ ኣይነገርኩምኩምን ማለት እዩ እያ መፂን ንምባል ኣይፈቱን እዚ ከምዝትርይዎ ኤሪትርያ ይብል ኤሪትርያ ዝብል ኣለዎ እዚ ብሙሉ ኤርትራ ኤርትራ እዩ ዝብል ከርእየኩም እዚ ሕጂ ኳ ሳመር እዩ ግን ከምዚ ከምዚ ትርእዎ ናይ ቢንያም ግርማይ ስእል ኣለዎ ናይ ቢንያም ግርማይ እስገ ከምዚ ገይረ ከርእየኩም ከምዚ ማለት እዩ ከምዚ ራእይዎ ኣለዎ ሕያቢ መፂኒ ኣነ ድማ ንወደይ ሂበዮ ማለት እዩ ንኣይ ምስ መፀኒ ንወደይ ሂበዮ ወደይ ድማ ካብ ሳሎን ናብ መደቀሲዩ ካብ መደቀሲዩ ገለ ከምዚታት ክሪኡ ከለዉ ድማ ደቅና ብጣዕሚ ይኮርኡ ማለት እዩ ኩሩኣት እንዲና መመሊሶም ድማ ይኮርኡ ማለት እዩ ብናይ እቶም ካልኦት ሃገራት ናይ
ኩዕሶ እግሪ ወይ ድማ ናይ ስፖርት ገለመለ ንሕና ድማ ብናትና ማለት እዩ ብናትና ንሕና ሃፍ እንተዘይብልናዮም ማንም ሃፋ የብሎምን እዩ ተዋሒፎም እዮም እስታይ ዝብሉ ማለት እዩ ኩሉ ሰብ ሕጂ ንኣብነት ኣብዚ ኖርዌይን ሽወደንን እንተርእና ኣብዚ ዘለክዎ ማለት እዩ እቶም ሽወደን መይቶም ነቶም ናይ ኖርዌይ ኣርቲስታት ገለመለ ሃፋፋ የብሉን ዋላ ናቶም ሕማቅ ይኩን ናይቶም ናይ ባዕሎም እዮም ላዓሊ ዝገብሩ ኖርዌይ ድማ ልኮ ከምኡ ማለት እዩ ኣብታ ደቦም ሕልፍ ክትብል ከለካ ቀልጢፎም ናይ ኖርዌይ እዮም ዝጅምሩ ማለት እዩ ሕጂ ልክዕ ከምኡ ድማ ንሕና ድማ ነቲ ናይ ሃገርና ናይ ኤርትራ ንሕና በዓልና ሃፍሃፍ እንተዘየበልናዮ ከምዚ እንዳገበርና ነቶም ናትና ሃፋፍ እንተዘይብል ከማንቲ ትብትኖ በረይና ኣብ ዓለም ሙሉእ በቃ ትብትኖ ኩሉ ሰብ እዚ መን እዩ ዝመን እዩ ካበዩ ገለ መለክ ይበሃል ማለት እዩ ብዚ ኮነ ደስ ስለ ዝብለኒ እዩ ማለት እዩ እጂ ርእቶ ክሕብ መፅ የለኩ ርእቶ ዩ ድማ ብዛዕባ ሚለን ሃይሉ እያ ሚለን ሃይሉ ኣብዚ ፌስቡክ ኣብዚ ሶሻል ሚድያ ምስ ያሬድ ነጉ ኣብ ናይት ክለብ ድ ወይ ኣብ ዲስኮ ማለት እዩ ክስእስኮላ ትወርክ ገይራ ማለት ትወርክ ማለት እዚ ብማኣኮር ሕርምሕርምሕርም ኣቢልካ ትገብሮ ማለት እዩ ዋው ዘብል እዩ ብዚ ኮነ ማለት እዩ ብኩላህና ብኡ ኢና ሓሊፍና ብኡ ስለዝሓለፍና ሕጂ ኣነ ብናተይ ርእቶ ተጋግያ ክብል ኣይክእልኒ ምክንያቱም ኣብ ዕድሜና ማለት እዩ ኣብቲ ዝነበርናዮ ዕድሜ ክንዲ ኣብ ዘለናዮ እዋን ብዙሕ ሰብ ኣብ ኣስመራ ማለት እዩ ኣብ ናይት ክለብ ብፕራይቬት ማለት እዩ ከምዚ ሶሻል ሚድያ ወፂኡ ዘይኮነስ ብፕራይቬት ማለት እዩ ናቱ ሂወት ነይርዎ ኣለዎ ነይርዎ ማለት እዩ ኣሕሊፉሎ ይቅሬታ ይቅሬታ ሕጂ ናቱ ሂወት ብፕራይቬት ሓሊፉ እዩ ሕጂ እቲ ፕራይቬት ሚለን ሃይሉ ሕጂ ኣብ ፕራይቬት እዩ ፕራይቬት ክብለኩም ከለኩ ኣብ ናይት ክለብ እዩ ኣብ ስራሕ ከላ እዩ ማለት እዩ ኣብ ስራሕ ኮላ ድማ ስፒከር ሒዛ ተገቲራ ከምዚ ናይ ቀደም ኣይትደርፍን እያ ምክንያቱም ግዜማ ኣቢሉ ስለ ዘሎ ትሰርሕ ስለ ዘላ ነቲ ናታ ኦዲዮንስ ነቲ ናታ ሰብ ክሪኡላ ዝመፁ ከተዛናግእ ከተላዓሎም ስሚኢቶም ከተላዓል ወይ ድማ በቃ ከም ዝሕጎሱ ክትገብር ናታ ስራሕ ስለዝኮነ ኣክት ስለዝኮነ ኣክት እያ ትገብር ነይራ ማለት እዩ እዚ ማለት እዚ ባዕለገያ ስድያ ገለ መለያ ገለ ዘይኮነ ምክንያቱም ኩላሕና ኣብ ናይት ክለብ ሓዲርና ሳዕሲኢና ገለ መለየልና እቲ ግዜ እቲ ሞደርኒ ግዜ ሎሚ ኣይኮነን ቅድሚ 20 ዓመት 25 ዓመት ኣነ ዝዛረበኩም ዘለኩ ማለት እዩ ከም ኣፀር ክዳን ጌርና ብስመራ እናሻምሩክ እንታይ ሽሙ ዋርሳይ ሳምባሊኖ ኢንተር ገለ መለ እንዳበልና ኩላሕና እንዳሳዕሳዓና ገለስ ይሕሊፍና ኢና ማለት እዩ ሕጂ እቲ ዕድመካ ምስ ከደ ግን ዋው ሕጂ ከምዚ ነውሪ ኮይኑ ይስማዓኒና ዋላ ንዓይ እንታይ ከሙያ እንታይ ትገብር ክብል ይደሊ እሞ እቲ ዘሕለፍኩ ኣነስ ከምኡ እንዴ ነሪ ሕጂ ኣብ ባሕለይ ኣለኩ ኣብ ገለ ኣለኩ እቲ ቆልዓ ምስ ወለድካ ዕድሜካ ምስ ኣከለ ገለ መለ ከምኡ ትብል ማለት እዩ ሕጂ ሚለን ሃይሉ ድማ ዕድሜኣ ስለዝኮነ ስራሓ ስለዝኮነ ነቲ ናታ ኦዲዮንስ ድማ ከተላዓል ስሚኢት ግዴታኣ ስለዝኮነ ተጋጊ ኣይብልን እዩ ኣነ ከማን ዋው ትብል እምበረ ብዚ ኮነ እቲ ከምኡየ ናተይ ኣተሓሳስባ ማለት እዩ ካልእ ድማ ዘይሕዘላ ምክንያት እንታይ እዩ እዚ ፕራይቬት ከምዚ ናተይ ወፅያስ ራእይዎ ማኣኮረይ ከሪአኩም ራእይዎ ትወርክ ክገብር ኢላስ ከምዚ እንተትገብር እዚያሲ እንታይ ዘይትሰተር ትብል ኢካ እዚኣ ግን እሳ ክትሰርሕ ከሎ ኣብቲ ፕራይቬት ማለት እዩ ኣብቲ ናይት ክለብ ወይ ድማ ኣብቲ ፕራይቬት ፓርቲ ኣብዚ ኮነ ዘላቶ ቦታ ማለት እዩ ሰብ እዩ ቀዲሁ ቪድዮ ቀዲሁ ሰብ እዩ ዘውፅኦ ሰብ ድማ ዋላ ንህና ማለት እዩ ዋላ ንስኩም ዋላ ዝኮነ ሰብ ገለ ነገር ክትገብሩ ናይ ግድን ከምዚ ክትስእስኡ ገለ ዘይኮነስ ዋላ ምስ ሓደ ኮይንኩም ከተዕልሉ ከለኩም ስእሊ ስኢሎም እዚኣ ከምዚያ ርእይዋ ወይ ኣብ ገለ ቦታ ክርእኩም ከሎ እዚኣ ከምዚያ ርእይዋ ስለዝብሉ ነቶም ሰዓልቲ ኣምፅኦም ስኢሎም ኣብቲ ሶሻል ሚድያ ዝዝርግህዎ እዩ ጌጋ ዝገብሩ ዘለዎ እምበር ሚለና ሃይሉ ኣብቲ እፁ ገዛ ኣብቲ ናይት ክለብ ሚእቲ ሰብ ዘለዎ ዝገበረቶ ሓጢኣት ወይ ድማ ከምዚ ጌጋ ጌራ ኣይብልን እየ ማለት እዩ ምክንያቱም ስራሕያ ኩሉ ሰብ ሰስርሑ ኣለዎ እንደገና ድማ ከምኡ ድሕር ኮይና ድማ ኤርትራውያን ኣይድረፉ ኣይስርሑ ሞዴል ኣይስርሑ ደርፊ ኣይድረፉ ገለ ከመይ ዓይነት ግዜ ኢና ዘለና ምክንያቱም እቲ ግዜስ ዝማዕበለ ስለዝኮነ
ዝማዕበለ ስለ ዝኮነ ንሕናስ ካብቲ ምእባለስ ክንድሕሩ ማለት እዩ ዘመን ይልወጥ ስለ ዘሎ ሕጂ ናትና እውን ኣሎ ዶ እቲ ናይ ባህልና ኣሎ ዶ ክዕቀብ ዘለዎ ግን ካልእ ሰብ ድማ ክሰርሕ ከሎ ስራሕ እዩ እዚ ኩሉ ሰብ ነናቱ ፊልድ ነናቱ ፓርት ኣለዎ ማለት እዩ ሞዴል እውን ልክ ንከምኡ ጥራሕ ከይዳ ኣርእያ ሙታንቲ ገይራ ገለ እንድሕር ተባሂሉ ሳ ክንደይ ሚልዮናት እያ ተአቱ ማለት እዩ ስለዚ እቶም ሞዴላት ማለት እዩ ክንደይ ሚልዮናት እየቱ ሕጂ እሱ ነቶም ደቅናስ የሓልፎም ስለ ዘሎ በቢ ዘለዎ ሰሪሖም ዕድሚኦም ምሳእከለ ድማ ከምዚ ኩላሃና ማለት እዩ ዋው እዚ ስነውሪዩ ገለ መለ ከመይ እዩ ገለ ትብል ማለት እዩ እጂ ናይ ዕድመ ክፋል እዩ እምበር እሳ ባህልና ከምዚዩ ገለ መለ ዝበለት ኣይመስለን ኣነ ንሚለን ሃይሉ ዝነቅፈላ በዚ ነገር እዚ ኣይነቅፋን እየ ግን ኩሉ ግዜ የሓስብ እየ ሚለን ሃይሉስ እንታይ ኮይና እያ ንሃገር ኣይደረፈት ንዓዲ ኣይደረፈት ነዳ ኣይደረፈት ነቦ ኣይደረፈት ንሃገር ኣይደረፈት ንመሃዞት ኣይደረፈት ወይ ድማ ወይ ዝኮነ ነገር ሲ ኣይትብልን እያ እንታይ ኮይና እያ ግን ገለመለ ትብል ኢካ በቃ ኣትያስ ኣብቲ ናይ ኢትዮጵያ ኣትያስ ምስቶም ናይ ኢትዮጵያ ጥራሕ ክትዋሳ ምስቶም ኤርትራውያን ዘይኮነስ ምስቶም ናይ ኢትዮጵያን ጥራሕ ምባለ እንድዩ ክትከይድ ፅቡቅ እንድዩ ምክንያቱም ኢትዮጵያ 100 ሚልዮን ሰባት ስለ ዝኮኑ ካብኡ ላዓሊ ስለ ዝኮኑ እቲ ናትካ ዝርዩልካ ድማ ብብዙሕ ድማ እንድሕር ናይት ክለብ ገለ ኣልዩ ትሰርሐሉ ድማ ኣብኣትዮም ተዝዋናጨፉ ደስ እዩ ዝብለኒ ከምኡ ድማ ክከውን ዘለዎ ማለት እዩ ኣብዛ ዘለዎ ሰብ እንዳከዱ ቢዝነስ ክሰርሑ ማለት እዩ ግን ኣብቲ ናይ ከም ደራፊት ማለት እዩ ንኣብነት ንቢንያም ግርማይ ዘይደረፈ ሰብ የለን ዳርጋ 40 ድ 50 ደርፍታት መቼም ኩሉ ሰብ ቢኒ እንዳበለ ብእንግሊሽ ይኩም ብምሃርኛ ይኩም ብትግራይ ይኩም ብከለስ መዓት ደርፊ ንቢንያም ግርማይ ወፅ ኢሎ ሚልዮን ሃይሉ ግን ሓንቲ ነገር እንደየ ኮንግራጁሌሽን ከማን ትብል ኮይኑ ኣይስማዓነን እዩ ኮንግራጁሌሽን ኤርትራ ርሁስ በዓል ናፅነት ኤርትራ ገለ መለስ ኣይትብልን እያ ሕጂ ኣብ ከምኡ የ ዝነቅፋንታ ኮይና ይብል እምበረይ ብከምዝታት ትወርክ ጌራ ማዕኮራን ቀጥቂጣ ገለ መለ ኢላ ዕድሚኣ ስለ ዝኮነ ኣብቲ ግዜ ኣበዓላ ስለ ትመፆ ነቲ ነፀላን ነቲ ካልእን ነቲ ዙርያን ነቲ እስታይ በቃ ዝባሃልና እዩ ትብል ምስ ወለደት እሳውን ነቶም ደቃ ዝበዓልና ዝብለሉ ግዜ ስለ ዝመፅእ እቲ ግዜ ስጋብ ዝኣክል ኩሎም ደቅና ማለት ከምኡ እዮም ማለት እዩ ስለዚ ነቲ ናትካ ቀሚጥካ ነቲ ካልእ ክትነቅፍ ኣይትክእልን ኢካ ግዜኡ ኩለን ንኣሽቱየን ገለመለየን ባዕለን ክምለሳየን እንዳማዓድካ ገለመለ እዩ ብዝኮነ ኣነ ተጋግያ ይብልኒ ስራሓ እዩ ፅቡቅ ገራት ስራሓ ተሰሪሓ ድማ ቢዝነስ እንተእትያ ከምኡ ኢሎም ኤርትራውያን ከምኡእብሉ ደስ ስለ ዝብለኒ ማለት እዩ ርእቶይ በዚያ ክሕብ ደሊ ማለት እዩ ብዝኮነ ኩልኩም ኤርትራውያን ናብ ውሽጡ ናብ ደገን ዘለኩም እንቋ ሓጎሰና ቢንያም ግርማይ ነቲ ግሪን ጀርሲ ሒዙ ኣስመራ ኣትዩ ስለ ዘሎ ተሓጒስና ኣለና ፅን ኢልኩም ስለ ዝሰማዕኩምኒ የቀኒየለይ ኣምቻ ሃፍትኩም ብጣዕሚ እየ ዝፈትወኩም እዚኣ ግሪን ጀርሲ ድማ ናይ ቢንያም ግርማይ ንዊንተር እያ እምበር ሕጂ ሳምር ስለ ዘሎ ብጣዕሚ ሓሩር እዩ ዘሎ ወደይ ግን በቃ ደስ ኢልዎ ካብቲያ ናብቲያ ካብቲያ ናብቲያ ሂዝዋ ይከይድ ኣነ ድማ ተሓጒስ እየ ማለት እዩ ስለዚ ኣሚቻ ሃፍትኩም ብጣዕሚ እየ ዝፈትወኩም ፀኒልኩም ስለዝሰማዕኩምኒ የቀኒየለይ ካርእዩ ርእቶታት እንተሎ ድማ ኣብዚ ቅፅል ቪድዮ ክመፅእ ፈትወኩም እየ ንሎም መዓልቲ ቻው